ብሓድሽ ቪድዮ ብሓድሽ ኤፒሶድ ሒዘልኩም መፅእ ኣለኹ ማለት እዩ። ሎማዓንቲ ከም ዝበልኩኹም ሓድሽ ኤፒሶድ ኣምፅልኩም ኣለኹ፣ ከም ኣቦን ቨርስስ ከም ወድን። ከምኡ ማለተይ ከዓ ናይ ኣቦኦም ደርፊ ዝነበረ፣ ደርፍቲ ዝነበሩ ኣቦኦም ገለመለ፣ ደቆም ዝደርፉ ገለመለ ማለት እዩ። ከምኡ ማለት እዩ ሌጀንድ ዝነበሩ፣ ገሊኦም ፍሉጣት ነበሩ ኣርቲስት ናይ ኤርትራ ናይ ቀደም፣ ደቆም ከዓ ሕጂ በቃ ኣብቲ ፋሚሊ መፅኡ ማለት እዩ። ከም ስጋ ሕጂ እቲ ካሪየር ናይ ኣቦታቶም ገለመለሲ ይዕቅብዎ ማለት እዩ ዘለዉ ማለት እዩ። ያ ከምኡ እየ ሒዘልኩም መፅእ ዘለኹ። ኣይ ሆፕ ትፈትዋ ትኾኑ እዛ ኤፒሶድ እዚኣ። ንምንታይ እዚኣ ናተይ ካብቶም ካልኦት ስፔሻል ዓይነት ማለት እዩ፣ ቤስት ኣነ ዝብል ማለት እዩ። ሶ ያ እንድሕር ከምዚ ፓርት 2 እንድሕር ተደሊኹም ንኺድ ላይክ ንግበር፣ 150 ንግበር ማለት እዩ። እዚኣ ሾርት ቪድዮ ነዋሕ ኣይኮነትን፣ ግን ነዋሕ ቪድዮ ጥዑይ ጌርና ማለት እዩ ክንሪኦም ገለመለ። ከምኡ ተደሊኹም ፓርት 2 150 ላይክ እንድሕር ተገይርኩም ቀልጢፈ ክገብረልኩም እየ፣ ወይ ከዓ 100ን ገለመለን ኣብኡታት ተኮይኑ ግን ቀስ ኢለ ከምፃልኩም እየ ማለት እዩ። ሶ ያ ናትኩም ዲሲሽን እዩ። ሞር ተደሊኹም ከምዚ ንስኹም ኢኹም ተብሎ ማለት እዩ። ያ ብዙሕ ኢንፎርሜሽን ብዙሕ ለፍሊፈ፣ ንኺድ ናብታ ቪድዮ። Alright. ክምለስ እዩ መልክዕ ከተማና፣ ግርማ ቀደም ምጭውቲና ኣስመራና። ሙሴ እምባዬ 1994። Oh, wow. ክምለስ እዩ መልክዕ ከተማና። ሙሴ ዘለዎ ኣቦ። ሙሴ፣ ሙሴ፣ ሙሴ። እቲ መን እዩ ሙሴ? ግርማ ቀደም ምጭውቲና ኣስመራና። ሕድሪ ለና ሕድሪ ዝሓለፉ፣ ግን ሃንጸልኪ ለበዋ ዝገደፉ። ሕድሪ ለና ሕድሪ ዝሓለፉ፣ ግን ሃንጸልኪ ለበዋ ዝገደፉ። ፍረ ሰላም ሙሴ። ኣቦኡ ደራፋይ ነይሩ? ዋት? ፍረ ሰላም ሙሴ መን? ያ ግን ብዙሕ ከምዚ ፌመስ ቤስት ናቱ ሙዚቃ ዝነበሮ ገለመለ ኣይኮነን ነይሩ። ሓቂ ተዘይተጋገ። ዋው። ነዊሕ ከይከድኩ ደኺመ፣ ብሰንኪ ነብሰይ ሰይመ፣ ምስልኺ ሒዘ ቋቲመ፣ መልሲ ግን የለ። ክትሪኦ ትኽእል ኢኻ እቲ ሲሚላሪቲ ናይቲ ቮይስ ናቶም ማለት እዩ። ካልኣይ ግዜ እንድሕር ተኸይድኩም ተተመሊስኩም ትስምዑ ተደሊኹም ማለት እዩ፣ ናይ ኣቦኡ ብጣዕሚ ሲሚላሪቲ ኣሎ። እቲ ናይ ቀደም ኦፍኮርስ ናይ ማላላኣ ገለመለ። እዚኣ 1994 ገለ ይመሊእዎ እቲ ቪድዮ። ኣንታ ኣነ እሞ እንታይ ኣለኒ፣ እንታይ ኣለኒ እንትርፎ ሕልሚ፣ ባህገይን ሕልመይን እወ ንሱ ተሰለሚ። ኣንታ ኣነ እሞ እንታይ ኣለኒ፣ እንታይ ኣለኒ እንትርፎ ሕልሚ፣ ባህገይን ሕልመይን እወ ንሱ ተሰለሚ። ኦፍኮርስ ኣይረኣኹም እቲ ኣነ ሪኣክሽን ገብረ ናይ እስቲፋኖስ ኣብርሃም፣ ግን ኦፍኮርስ ፈሊጠያ እየ ነይረ፣ ብኸምኡ እየ ዘይረኣኹም። ግን ያ መን እዚ ሜሮን ዋው፣ እዚ ቤስት ኮይኑ ዘሎ ካብ ኩሎም ሕጂ ካብዞም ካብ መን ሽሙን ካብ ፍረሰላም ገለመለ። ፍረሰላም ኦፍኮርስ ፕራይም ናቱ ብጣዕሚ ገለ ዓይነት ነይሩ፣ ሽዑ መንእሰይ ነይሩ ገለመለ፣ ብጣዕሚ ንፉዕ ነይሩ፣ ብፍላይ እቲ ኣብ ሽንግርዋ ማለት እዩ። ሕጂ ግን ኣይ ዶንት ኖው መን፣ እቲ ናቱ ካሪየር ፌድ ፌድ ናበቃ ናሃሰሰ እዩ ዝኸይድ ዘሎ። ብዙሕ ሙዚቃ ኣይገብር ኣለዎ፣ ኣልቡም የውፅእ እዩ ግን I don't know man፣ ብዙሕ ኣይስሕበካን ከምኡታት። እንድዒ ገሊኹም ትፈትዎ ትኾኑ ኢኹም፣ እስኹም ትፈትዎ ይቕሬታ ሓትት ማለት እዩ። ግን ናይ ሜሮን ስቲፋኖስ ብጣዕሚ ብጣዕሚ ልክዕ ኣቦኡ ቨርዥን፣ ሓድሽ ቨርዥን ማለት መፂኡ። ኹመኑ ስየ ናብ ሰማይ ተንጠልጢሉ። 2018 ጀሚሩ። ረኣይዎ እሞ መሓውሩ ኣብ ጽኑዕ መሬት ተተኺሉ፣ ኣኺልዎ እዩ ተደኒሱ፣ ኣይከርምን እዩ እንዳበልዎ፣ ንሕማቕ ግዜ ኣረብሪቡ ብሰለይ መለይ ጥሒስዎ። ኣንታ ገመለይ። ከም ፍቓድኪ ይኹን፣ ከም ፍቓድኪ ይኹን ሓላለይ፣ ከም ፍቓድኪ ይኹን፣ ከም ፍቓድኪ ይኹን ሓላለይ። ምርጫኺ እንካብ ኮነ ኺዲ ጥራይ፣ ከምኡ ምዃን ተፈቲኽስ ኩኒ ሕራይ። እዚኣ እታ ፋልማይ ሙዚቁ ናቱ እያ መስለን ተዘይተጋግየ። ያ ገለ። ራይ እንተ ኣነስ የለን የለን ዝብሎ የለን ብፍቕሪ እምበር ብግዲ እኮ ፍቕሪ የለን በቃ ኦሮማይ ወለላ። እዚኣ ቤስት እያ man። እዚኣ ብጣዕሚ ስጋ ሕጂ ኣነ ይሰምዓ ኣለኹ፣ ትፈልጡ ዲኹም? ብፍላይ ቀዳም ሰንበት ክኸውን ከሎ of course ናይ ግድን እየ ንሰምዓ። ብሓንሳብ ምስ ፋሚሊኻ ኮንካ እዚኣ ኢኻ ትሰምዓ። ወለሎ ወለላይ ኡይ ወለሎ። ተኾንኩ በይንኺ፣ ተኾንኩ በይነይ፣ መን ዶ ይኹን ዘዩ፣ መን ከይዓጦ። ዓብዱ ዩስፍ ኣነ ይፈልጦ እየ እዚ ኣርቲስት እዚ፣ ግን ምናልባት ሙዚቁ ይፈልጦ ኸውን እየ ግን። ሕጂ ደኣ ታይ ተረኽበ፣ ናበይ ናበይ ትቕልሲ፣ ድሕሪት ገጽኪ ተመለሲ፣ ኣየ በጃኺባ ተጠዓሲ። መን ሽሙ? ሳቡ። ተራኺብና ሎሚ። 2019። ኦኬ። ብፍቕሪ ጸኒዐዋይ ፈተና ስዒረዮ። እዚ ኣይፈልጦ እንደ ሓንቲ ናቱ ደርፊ ፍለጥ እዩ። ፈጣሪ ሓጊዙና ተራኺብና ሎሚ፣ ሕነና ፍቖት ጥዑም ፍቕሪ ከነድሚ ተራኺብና ምምሳል ኣሚርክኒ። ያ። ይበድል ኣለ። ያ ኣምፅኦም ኣብዚ። ያ ያ፣ እዚኣ ፅብቕቲ ነይራ። መዓስ እያ እዚኣ? 2019 ወላ ተዘይተጋግየ? I think so 2019። እናተኸወልኩ ምምሳል ምሂርክኒ፣ ሕጂ እንታይ ትረኽቢ? ዘይእዶ ብለሚደ ሓጢኣት ትእክቢ። እቲ ደስ ዝብለካ እሱ ክደርፍ ከሎ ሓንቲ ላ ሜሎዲ ምስኡ ትኸይድ፣ ኩሉ ግዜ ምስኡ ትኸይድ ማለት ልክዕ ከም ናይ ዳዊት ወልደ ሚካኤል፣ ወልደ I think ወልደ ገለመለ ዝበሃል፣ ይቕሬታ ግን ናቱ ማለት እዩ ናይ ዳዊት ከምኡ ብጣዕሚ እዩ ገለ ዓይነት። ዘይባህረይ ኣነሞ ዘይባህረይ ንምስለይ ምሂርክኒ ምምሳል ኣሕሊፍክለይ። ኦኬ። ዘይባህረይ ኣነሞ ዘይባህረይ ንምስለይ ምሂርክኒ ምምሳል ኣሕሊፍክለይ። ኣብ ፍቕሪ እዩ ዘሎ ኩሉ ዝመቀረ፣ ኩሉ ዝመቀረ። ክብሪ እዩ ክብረት ንኹሉ ዘኽበረ፣ ንኹሉ ዘኽበረ። ዛሬባ ናይ እምነት ጥራሕ ንሓልዎ፣ ጥራይ ንሓልዎ። እምበር ንባህግናስ የለን ዝኽልክሎ፣ የለን ዝኽልክሎ። ከም ድላይና፣ እወ ከም ድላይና፣ ከም ድላይና፣ እወ ከም ድላይና። እዚኣ ነይራ ማለት እዩ። I don't know ደስ ተኢላትኩም እዛ መደብ እዚኣ በጃኹም ከይድኩም ሳብስክራይብ ወይ ላይክ ግበሩ ነዛ ቪድዮ እዚኣ ማለት እዩ። 150 ላይክ ፓርት 2 እንተደሊኹም ማለት እዩ። So yeah፣ እንደገና እንድሕር ክትመፃኩም ቀዳማይ ክትሪኡ ተደሊኹም ንፓርት 2 ገለመለ ኖቲፊኬሽን ቤል ሳጠውቕዋ ቀልጢፋ ክትመፃኩም ተደሊኹም ማለት እዩ። So yeah፣ ግን ያ ገለ ዓይነት ኣነ ደስ ኢልኒ ከምዚታት ክትርኢ ብጣዕሚ ኢንጆይ ትገብሮ ኣነ ማለት እዩ። ብነብሰይ ብጣዕሚ ፈተዮ ከምዚታት ክገብር። I hope ፓርት 2 ተደሊኹም ከማመ ይፈልጥ ተደሊኹም ፈልጥ። ያ፣ እዚኣ ነይራ ማለት እዩ። See you next time.